بسم الله الرحمن الرحيم. إن الحمد لله نحمده ونستغفره ونستعينه ونستهديه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله، بعثه الله رحمة للعالمين، هاديا ومبشرا ونذيرا، بلغ الرسالة وأدى الأمانة ونصح الأمة، فجزاه الله خير ما جزى نبيا من أنبيائه، صلوات الله وسلامه عليه وعلى جميع الأنبياء والمرسلين وعلى صحابته وآل بيته وعلى من أحبهم إلى يوم الدين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. شرح السنة للبربهاري መበል 14 ክፋል ክንቅጽል ኢና። ቅድሚ ምቕጻልና ናብ 14 ግን ሓደ ሓደ መዘኻኸሪ ዝኣክል ብዛዕባ እቲ ዝሓለፈ ክፋል ክንዝክር ኢና ማለት እዩ። ድሓር ከኣ ተስሒሕ ኣላትኒ ወይ ድማ መእረምታ ናይ ኣያ ኣቀራርኣ ኣላትኒ ክገልጻ እየ ማለት እዩ። እሱ ኸኣ እንታይ እዩ ነይሩ? እቲ ዝሓለፈ ዝገለጸልና ማለት እዩ። እኑ ጠብዓን ከም ዝበልናዮ ሸርሒ ሱና ልልበርባሃሪ እዚ ዝገልጽ እቲ ሓቀኛ መንገዲ ብናይ ቁርኣንን ሱናን ዝገልጽ መጽሓፍ። ብዙሓት ዑለማእ ተገዲሶም ብዛዕባ እዚ ጉዳይ እዚ ንሕና ንኽንፈልጥ ኣየናይ እዩ ትኽክል እስልምና፣ ኣየናይ እዩ ትኽክል መንገዲ ሒዝና ንኽንከይድ ዝገልጸልና ማለት እዩ። ስለዚ እቲ ሓደ ሰብ ክልተ ሰባት ዝገለጸልና ማለት እዩ። በቲ ዝበለና واعلم أن الخروج عن الطريق على وجهين ኢሉና ገሊጽናዮ እዚ ማለት እዩ። أما أحدهما فرجل قد زل عن الطريق وهو لا يريد إلا الخير فلا يقتدى بزلله فإنه هالك، ورجل عاند الحق وخالف من كان قبله من المتقين فهو ضال مضل شيطان مريد في هذه الأمة، حقيق على من عرفه أن يحذر الناس منه ويبين للناس قصته لئلا يقع في بدعته أحد فيهلك. እዚ ጠብዓን ገሊጽናዮ ኢና፣ ሸሪሕናዮ ኢና። ኣይምለስን እዩ፣ ግን ከተሓሕዞ ስለ ዝደለኹ እየ። እኑ ንሕና ኩሉ ግዜ ክንጥንቀቕ ኣለና። እቲ ዕልሚ ዝገልጹ ሰባት፣ ዑለማ ኢልና ንሓስቦም ሰባት ሲ ኣየናይ መንገዲ ከም ዘለዉ ክንፈልጥ ከም ዘለና ዘርዚሩ ነጊሩና ማለት እዩ። ጠብዓን ኣብዚ እዋን እዚ ኸዓ ዓበይቲ ዑለማ ክሞቱ ከለዉ፣ ረቢ ይርሓመሎም፣ ነቲ እስልምና ዓቢ ሽግር ምዃኑ፣ ካብቲ ዓላማት ዮም ልቅያማ ኸዓ እቲ ዕልሚ ረብል ዓለሚን ትኽክለኛ ዕልሚ ክረፍዖ ከሎ፣ እሱ ኸዓ ዝርፋዕ ብምንታይ እዩ? በቶም ሓቀኛ ዑለማታት ክሞቱ ክውድኡ እንከለዉ ኣጀሎም ኣኺሉ ማለት እዩ። እቲ ዝተርፍ ዝረብሕን ዘይረብሕን ክኸውን ከሎ እሱ እዩ እቲ ምሽኪላ ዝመጽእ ማለት እዩ። ላኪን ረሱል ሰለላሁ ዐለይሂ ወሰለም ኢሉ፣ "الخير في وفي أمتي إلى يوم الدين" ስለ ዝበለ፣ ንሕና ንዓና እቲ ክብደት ዝኾነና ማለት እንታይ እዩ? ኣየና እዩ እቲ ሓቂ መንገዲ ኢልና ንኽንመርጽን ንኽንፍትሽን ንኽንረክብን ጻዕሪ፣ ዓቢ ግደ፣ ዓቢ ጻዕሪ የድልየና። ወኢላ ጠብዓን ረሱል ሰለላሁ ዐለይሂ ወሰለም ከምቲ ዝበሎ፣ እንድሕር በቲ ናተይ መንገዲ ተኸቲልኩም ከድኩም ዝገደፍውልኩም ቁርኣንን ሱናን ኣይትጠፍኡን ስለ ዝበለና፣ ኸይሪ ኣሎ ማለት እዩ። ላኪን ብቐሊሉ ዘይክርከብ ይኽእል እዩ ማለት እዩ። ወይ ኣብ ኸይሪ ኣሎ፣ ኣብ ትኽክለኛ መንገዲ ኣለኹ እንዳበለ ኣብቲ ሕማቕ መንገዲ ነብሱ ክረኽባ ይኽእል ስለ ዝኾነ፣ ክንጥንቀቕ ኣለና ማለት እዩ። ከምዚ እዚ ዑለማ ዝገልጹልና ዘለዉ። ጠብዓን እዚ ዓልም ከቢር እዚ ኣልበርባሃሪ ማለት እዩ። እዚ መጽሓፍ እዚ ኸዓ ሼክ ሳልሕ ኣልፈውዛን ሓፊዘሁላህ ንሱ እዩ ዝገልጾ ዘሎ፣ እቲ ሸርሕ ናሃቱ ማለት እዩ። ተኸታቲልና ክንከታተሎ ኢና ማለት እዩ። ሕጂ ሓንቲ ኣያ ኣቀራርኣ ዝተጋገኽዋ ክእርማ ዝደሊ ማለት እዩ። ኣብ ኣያ ሱረት ኣልበቀራ 159 ዘላ ማለት እያ። ኣላህ ስብሓነ ወተዓላ ከምዚ ኢሉ፣ "إن الذين يكتمون ما أنزلنا من البينات والهدى من بعد ما بيناه للناس في الكتاب أولئك يلعنهم الله ويلعنهم اللاعنون." ስለዚ ኣፍታ ኣነ ዝሓለፈት ዝበልክዋ من بعد ما بينه መስለኒ ኢለ፣ ما بيناه እያ ትብል። ስለዚ ሓንሳእ ሓንሳእ ካብ ምቕልጣፍ ዝኣክል ሓደ ሓደ ኣያታት ብጌጋ ስለ ዘንብቦ፣ ረቢ ዓፉ ይበለኒ። ላኪን እቲ ተስሒሕ ክፈልጥ ከለኹ ንምእራም ንድሕሪት ኣይብልን ማለት እዩ። ዝኾነ ሰብ ዝሰምዖ ከዓኒ ብጌጋ ዝቐራእክዎ ከዓ ክእርመኒ፣ ናብ መስመረይ ክልእኸለይ ፍቓደኛ እየ፣ ጸገም የብሉን ማለት እዩ። ለኣኑ ክጋገ ኢለ ደይኮነ፣ ሳህው ካብ፣ እንታይ ሽሙ፣ ካብ ኣቀራርኣ ሓደ ሓደ ግዜ ከምኡ ክኸውን ይኽእል ማለት እዩ። ረቢ ዓፉ ይበለና። ጠብዓን እዛ ኣያ እዚኣ ትገልጸልና ኸዓ እንታይ እዩ? ከምቲ ዝበልናዮ እኑ ሓደ ሰብ ክፈልጥ እንከሎ ብዛዕባ ትኽክለኛ ዘይኮነ ሼኽ ድዩ ዓልም ድዩ ፈላጥ ኢሉ ዝኾነ ዘቕርብ ሰብ እንድሕር ፈሊጥና፣ ትኽክለኛ እንድሕር ዘይኮነ፣ እቲ ሓቂ መንገዲ ክነፍልጥ ኣለና፣ ንዕኡን ንሰብ ክነጋልጾ ኣለና ማለት እዩ። በቲ መዝሃብ ናሃቱ ወይ እቲ መንሃጅ ናሃቱ በቲ ቁርኣንን ሱናን እንተዘይኮይኑ፣ ቢድዓ ዝዛረብ እንድሕር ኮይኑ፣ ክነብርህ ኣለና ማለት እዩ። ጠብዓን በቶም ዓበይቲ ዑለማእ ስለ ዘረጋገጽዎ፣ ካብኦም ኣልዕል ኣቢልና ንዝኾነ ሰብ እትሃም ዘይኮነሲ፣ እንታይ ደኣ እንድሕር እቶም ዝከታተልዎ ኤክስፐርት ዝኾኑ ወይ ድማ ፈላጣት ዑለማእ ኣለዉ። ጠብዓን ኣይ ዋሕድ ብዛዕባ እስልምና ክዝረብ እንከሎ ዝከታተሉ ሰባት ስለ ዘለዉ፣ ንሳቶም እውን መእረምትኦም ስለ ዘቕርቡ፣ ንሕና ሰሚዕና ኸኣ ነቲ ዘይፈለጠ ሰብ ክነፍልጥ ግዴታ ይብለና ማለት እዩ። ለኣኑ እቲ ሓቂ መንገዲ ዝፈልጥ፣ إن الذين يكتمون ما أنزلنا من البينات والهدى፣ እቲ ሓቂ መንገዲ ረብል ዓለሚን ዘውረዶ ዝሓብእ ሰብ ረብል ዓለሚን ከም ዝልዕኖ፣ እቶም ዝገብሩ ከምኡ ሰባት ከኣ ካብቲ ሓቂ መንገዲ ከም ዘለዉ ዝገልጽ ማለት እዩ። ቀጺልና ናብታ ሓንቲ ፈቕረ ክንኣቱ ኢና ሕጂ ማለት እዩ። እንታይ ኢሉ? واعلم رحمك الله أنه لا يتم إسلام عبد حتى يكون متبعا مصدقا مسلما، فمن زعم أنه قد بقي شيء من أمر الإسلام لم يكفناه أصحاب رسول الله صلى الله عليه وسلم فقد كذبهم، وكفى بهذا فرقة وطعنا عليهم، فهو مبتدع ضال مضل محدث في الإسلام ما ليس منه። እዚ ዘረባ እዚ ጠብዓን ክገልጾ ናብ ሸርሒ ክንኣቱ ኢና ኢሉ። هذا تتمة للكلام السابق فقوله፣ እዚ ሕጂ መቐጸልታ ናይቲ ዝሓለፈ ዘረባ ማለት እዩ። لا يتم إسلام عبد حتى يكون متبعا مصدقا مسلما። እንታይ ማለት ኢልዎ? متبعا لا مبتدعا، مصدقا لا شاكا أو مترددا، مسلما يعني مسلما للكتاب والسنة، لأن هذه الأمور محل تسليم وليس محل جدال، نسلم لله ولرسوله صلى الله عليه وسلم، ولا نجادل في هذا الأمر أو ندلي برأينا كما يقولون مع كلام الله وكلام رسوله። ሕጂ እንታይ እዩ ዝብል ዘሎ? ሕጂ እዚ ናይቲ ዝሓለፈ ዘረባ እንድዩ። እቲ ናይ ብዛዕባ እቶም ሙብተዲዒን ይኹኑ እቶም ረቢ ዘይበሎ ዝዛረቡ ማለት እዩ። ሓደ ሰብ ኣስላማይ ከብሎ ዝኽእል ማለት እዩ። لا يتم إسلام عبد፣ ኣስላማይ ዘብሎ፣ حتى يكون متبعا፣ ተኸታላይ እንድሕር ኮይኑ ሓደ፣ ኣማናይ እንድሕር ኮይኑ ሓደ፣ ካልኣይ ድማ مسلما። እንታይ ማለት እዩ እዚ? متبعا ነቲ በቲ ቁርኣንን ሱናን ተኸቲሉ ዝኸይድ ማለት እዩ። ሓድሽ ነገር ኣብቲ ዲን ዘይምጽእ፣ ከምቲ ዝበልናዮ ቢድዓ ዘይምጽእ። ንኣብነት ኩሉ ግዜ ዝዝክራ ምሳሌ፣ ቀላል ምሳሌ ማለት እያ፣ እዚኣ ጁምዓ ሙባረካ። እዚኣ ቢድዓ ኢልናያ፣ ላኪን ኩሉ ሰብ ዳርጋ መብዛሕቱ ብዙሕ ሰብ ይቕጽለሉ። ወላ ነጊርካዮ እንዳሃለኻ፣ ጁምዓ ጠይባ፣ ጁምዓ ሙባረካ ቢድዓ እዩ ተበልካዮ ይቕጽለሉ። ያኒ እዚ እንታይ ማለት እዩ ዘርእየካ? ሙሰሊም ኣይኮነን፣ ያኒ ሙተቢዕ ኣይኮነን፣ ናይ ባዕሉ መንገዲ ሒዙ ይኸይድ ኣሎ ማለት እዩ። በዚኣ ንእሽተይ ነገር እኳ፣ ካልእ ጠብዓን ብዙሕ ዓበይቲ ነገራት ኣሎ ማለት እዩ። ስለዚ እንድሕር ዑለማእ ነጊሮምና ጁምዓ ሙባረካ ቢድዓ እዩ ኣይትበሉ እንድሕር ኢሎምና ጠጠው ክነብል ኣለና ብሓንሳብ። ላኪን ከምኡ እንዳተባሃልና እንተለና ንቕጽል ማለት እዩ። متبعا ክኸውን ኣለዎ ማለት እዩ። لا مبتدعا፣ ቢድዓ ክገብር የብሉን፣ ከዘውትር የብሉን፣ ክዝርግሕ የብሉን፣ ተኸታላይ ክኸውን የብሉን። مصدقا ከኣ ኣማናይ ክኸውን ኣለዎ፣ لا شاكا፣ ጥርጥር ዘይብሉ ምእማን ክኸውን ኣለዎ። ንኣብነት ብዙሓት ሰባት ኣብቲ ናይ እስልምና ብዙሕ ነገራት፣ ሸነኻት፣ ቅርንጫፋት መጺኦም ኣስላም እንዳሃለዉ ይጥርጥሩ እሞ የጠራጥሩኻ፣ ንዓኻ መጺኦም ከጠራጥሩኻ ይደልዩ። እሞ እዚ ከምዚ እንድሕር ኮይኑ ደኣ ከመይ ገይሩ ደኣ እስልምና ከምዚ እንድሕር ኢሉ ደኣ እዚ ደኣ ከምዚ እንታይ ኮይኑ? ያኒ ሓታ እቲ ናሃቶም ኣርጉመንት ዋጋ የብሉን። ላኪን ንዘይፈልጥ ሰብ ከጠራጥር ይኽእል እዩ። እቲ ዲኑ ዘይፈልጥ ሰብ፣ ኣጸቢቑ ብዛዕባ እስልምና ዘይፈልጥ ሰብ ግን ኣሃ ሓቆም ክኾኑ ይኽእሉ እዮም ኢሉ ክጠራጠር ይኽእል ማለት እዩ። ስለዚ እዚ ኣስላማይ እንድሕር ተባሂሉ እንድሕር ጥርጣሬ ዘለዎ ኮይኑ ትኽክለኛ ኣስላማይ ኣይኮነን ማለት እዩ። ኣወለን ሙሉእ ሙሉእ ክኣምን ኣለዎ ማለት እዩ። ቀጺሉ እንታይ ይብል ማለት እዩ? ያኒ ጠርጣራይ ዘይኮነሲ ወላ ሙተረድድ ወይ ድማ ላንጋ ላንጋ ኣብ መንጎ መንጎ ዝኸውን ማለት እዩ። ትኽክል ዶ ይኸውን ኣይኸውንን ዶ እንዳተጠራጠረ ዝኣምን ማለት እዩ። እንድሕር ኣስላማይ ትኽክለኛ ብቁርኣንን ብሱናን ሙሉእ ሙሉእ ብልቡ ዘይኣምን እንድሕር ኮይኑ ኣብ ምጥርጣርን ኣብ ያኒ መንጎ መንጎ ምዃንን እንድሕር ኮይኑ ኣስላማይ ክኸውን ኣይክእልን እዩ ማለት እዩ። ቀጺሉ እንታይ ኢሉ? مسلما ያዕኒ እንታይ ማለት እዩ ሙሰሊመን ከኣ እዩ? ሙሰሊመን ሊልኪታብ ወሱና፣ ቁርኣንን ሱናን ሙሉእ ብሙሉእ ዝቕበሎ ሰብ ክኸውን ከሎ፣ لأن هذه الأمور ኢሉ محل تسليم እንታይ ማለት እዩ? ኪታብን ሱናን ናይ ኢማን ጉዳይ ስለ ዝኾነ ኣሜን ኢልካ ክትቅበሎ ኣለካ እምበር፣ እንድሕር ክትጠራጠረሉ፣ ክትካትዓሉ፣ ይኸውን ዶ ይኸውንን እንዳበልካ ትዛረበሉ እንድሕር ኮንካ፣ ኣስለን ናይ ኢማን ምልክት ወላ ሓንቲ የብልካን ማለት እዩ። ያዕኒ ብዙሕ ነገራት ኣብ ቁርኣንን ሱናን፣ ንኣብነት የውመል ቅያማ ብዓይንና ርኢናዮ ኣይኮናን። ኣሎ ኢሉና ረብል ዓለሚን፣ ኣሎ ኢሉና ረሱል ሰለላሁ ዐለይሂ ወሰለም፣ ሒሳብ ኣሎ ኢሉና። እዚታት እንድሕር ዘይንኣምን ኮይና፣ ወላሂ የውመል ቅያማ የለን፣ ዕቃብ የለን፣ ዓዛብ ልቀብሪ የለን፣ ገለ የለን እንድሕር ንብል ኮይና፣ ንሕና ተስሊም ኣይገበርናን ማለት እዩ። ስለዚ በቲ ሓንጎልና ዝብለና፣ በቲ ድልየትና ዝብለና፣ በቲ ቢድዓ ዘይተባህለ ትኽክል ዘይኮነ ተኸቲልና ንኸይድ ኣለና ማለት እዩ። ስለዚ እቲ ኣተኣማምናና ሲ ክነጻርዮ፣ ክንጽፍፎ ኣለና ማለት እዩ። ሃል ኣነ ፍዕለን ትኽክለኛ ኣማና እየ? ሃል ኣነ ትኽክለኛ ተኸታላ እየ? ወላስ ንሹሚ እየ? ወላስ በቲ ሹመ እዩ ማለት እዩ። ስለዚ እዚ ነገራት እዚ ኸዓ ተስሊም እዩ ዘድልዮ እምበረይ ናይ ጅዳል ናይ ክትዕን ኣይኮነን። ኑሰሊም ሊላህ ወሊረሱሊ ሰለላሁ ዐለይሂ ወሰለም። በቲ ቁርኣን ከምቲ ልክዕ ቁርኣን ክወርድ ከሎ እቶም ሰሓባ ይኹኑ ድሕሪኦም ዝነበሩ ሰሚዕና ወኣጣዕና ይብሉ ነይሩ። ሰሚዖም ዳይሬክት ኣመንቲ ኢና ይብሉ ነይሮም። ከማና ኣይኮኑን። ሰሚዕና እስከ ክንመራመር፣ ክንሓትት፣ ክንፈልጥ፣ ከምዚ ክነብል ገለ ኣይኮነን። ልክዕ ትኽክል ምስ ሰምዕዎ፣ ትኽክል ምስ ኮነ ምስ ረኣይዎ ዓላጡል ይኣምኑ ነይሮም ማለት እዩ። ኣይካትዑን። ولا نجادل في هذا الأمر፣ ክንካታዕ ኣይግብኣናን። ኣይንሕተት ማለት ኣይኮነን፣ ኣይንፍለጥ ማለት ኣይኮነን። ፍልጠትን ሕቶ ንኽትፈልጥን ክትካታዕን ሓደ ኣይኮነን። እንዳፈለጥካ ምክታዕ ጸይቅነትን ሓደ ኣይኮነን። ሓደ ሰብ ምናልባት ንኽፈልጥ ደልዩ ክሓትት ይኽእል፣ ንኽፈልጥ ደልዩ ይመራመር ይኽእል። እዚ ወላ ሓንቲ ኣይክልክልን እዩ። ለኣኑ እስልምና እንታይ ኢሉ? ቁርኣን እንታይ ኢሉ? ካብ መጀመርታ እቅራእ፣ እቅራእ። ሓደ ሰብ እንድሕር ኣንቢቡ ክመሃር እዩ፣ እንድሕር ኣንቢቡ ክፈልጥ እዩ፣ እንድሕር ሓቲቱ ክፈልጥ እዩ። ሕቶ ምሕታት ማለት ናይ ፍልጠት መንገዲ ፍርቂ ምኻድ ማለት ይብሉ እዚኦም ፈላጣት። ሓደ ሰብ ንኽፈልጥ ሲ መንገዲ ይጓዓዝ ምሽ፣ እቲ ሕቶ ንባዕሉ ናይቲ ፍልጠት መልሲ ንኽረክብ ፍርቂ መንገዲ በፂሑ ኣሎ ማለት እዩ። ዘይሓትት ተኾይኑ ግን ክፈልጥ ኣይክእልን እዩ። ኣለዉ ንኣብነት ሕጂ ብዙሕ ሰብ ወላ ንዝኾነ ኣብ መንገዲ ጠፊእዎ ንሰብ ክሓትት ከማን ክብርያ ይስምዖ። እንታይ ሽግር ኣለዎ? ወላ ሓንቲ የብሉን። ምሕታት ንሰብ፣ ንዓኻ ስለ ዝሓተትካ ጎደሎ ሰብ ምዃንካ ምልክት ኣይህብን እዩ። እንታይ ደኣ ምሕታት ማለት ክትፈልጥ ስለ ትጽዕር ማለት እዩ። ናይ ፈላጥ ቆልዑት ንምንታይ ይሓቱ? ብቆልዑቶም ከለዉ ብዙሕ እዮም ዝሓቱ። ገሊኦም ቆልዑት ብጣዕሚ ሓተቲ እዮም፣ ይመራመሩ፣ ይሓቱ። ንምንታይ ከምዚ፣ ንምንታይ ክፈልጡ ስለ ዝደልዩ እዮም። እዚ ናይ ፍልጠት ምልክት እዩ ምሕታት ማለት እዩ። ደይሓትት ግን፣ ሓቲቱ ከይብሉኒ ኢሉ ሕፍረት ዝሕዞ ግን እዚ ንባዕሉ ኣብቲ ድንቁርና ክነብር ዝደሊ ሰብ ማለት እዩ። ስለዚ ግን ክትዕ ግን ካልእ እዩ ኣሎ። ሕጂ ወላ ከይፈለጠ ዝካታዕ ሰብ ኣሎ። ኣብቲ ዲን ኣትዩ ብዘይ ፍልጠት ስቕ ኢሉ ዝካታዕ። أو ندلي برأينا كما يقولون፣ ከምዚ ናትካ ርእይቶ ኣብቲ ዲን ኣቲኻ ብናሃትካ ርእይቶ ከምዚ ተዝኸውን ምሓሸ ነይሩ፣ ከምዚ ተዝኸውን ምሓሸ ነይሩ፣ ላኪን እዚ እውን ትኽክል ኣይኮነን። ለኣኑ ንሕና ካብ ረብን ካብ ረሱል ሰለላሁ ዐለይሂ ወሰለም ካብ ሰሓባን ንላዕሊ ክንፈልጥ ኣይንኽእል ኢና፣ ሙስተሒል ኣይከውንን እዩ። ስለዚ قوله ኢሉ فمن زعم أنه قد بقي شيء من أمر الإسلام لم يكفناه أصحاب رسول الله صلى الله عليه وسلم فقد كذبهم። ኣብነት ሕጂ ኣብ እስልምና ሲ፣ ካብቶም ሰሓባ፣ أي من زعم أن الصحابة፣ ሰሓባ ሲ قصروا في بيان الحق وتوضيحه وحمله للناس عن الرسول صلى الله عليه وسلم። እንታይ ማለት እዩ ሕጂ? እቶም ሰሓባ ካብ ረሱል ሰለላሁ ዐለይሂ ወሰለም ተቐቢሎም ሲ ናባና ጎደሎ ኣብፂሖምልና ወይ ድማ ኣየብፅሑልናን ምሉእ ብምሉእ ወይ ድማ ዝረስዕዎ ነገር ኣሎ ዝብል ሰብ እንድሕር ኮይኑ፣ እዚ ንባዕሉ እንታይ እዩ? ነቶም ሰሓባ እንታይ እዩ ዝብሎም ዘሎ? ሓሰውቲ ይገብሮም ኣሎ ማለት እዩ። يكذبهم፣ ያዕኒ ይሕስዎም ኣሎ ማለት እዩ። ሓሻ ሊላህ እኑ ሰሓባ ሓሰውቲ ክኾኑ፣ ለኣኑ ኣላህ ስብሓነሁ ወተዓላ ኣብ ቁርኣን ሓታ ንሰሓባ መስኪርሎም እዩ። المهاجرين والأنصار ተመስኪሩሎም እዩ። ያዕኒ ኣብ ቁርኣን ተቐሚጡ እዩ ብዛዕባ ናሃቶም። ወረሱል ሰለላሁ ዐለይሂ ወሰለም መስኪሩሎም እዩ። أنا وأصحابي፣ እንድሕር ኣነ ዘለኽዎን ወኣስሓቢ ዘለዎ ተኸቲልኩም ኣይትጠፍኡን ኢኹም። أنا ما عليه أنا وأصحابي ኢሉና ረሱል ሰለላሁ ዐለይሂ ወሰለም። ስለዚ ነዞም ሰሓባ እዚኦም ከምኡ ኢሉ ሓደ ሰብ ክዛረብ እንከሎ ኣጉዲሎምልና። أي من زعم أن الصحابة قصروا في بيان الحق وتوضيحه وحمله للناس عن رسول الله صلى الله عليه وسلم ويزعم أن له مجالا أن يتكلم أو يضيف شيئا فهذا يريد الشر بالناس، لأن الصحابة رضوان الله عليهم ما تركوا مما سمعوا من الرسول صلى الله عليه وسلم أو ما رأوه شيئا، أو رأوه شيئا إلا بلغوه للأمة بأمانة وبينوه للأمة، ولذلك يقدم تفسير الصحابة عن تفسير غيرهم، لأنهم تلاميذ الرسول صلى الله عليه وسلم، وسمعوا منه صلى الله عليه وسلم القرآن، وسمعوا منه الأحاديث، وسمعوا منه بيان القرآن، ورأوا عمله صلى الله عليه وسلم، فنقلوا ذلك بأمانة، فهم لم يتركوا شيئا. يعني እታ ዓንተቦ ኣያ ዝገለጽናያ ማለት እዩ። إن الذين يكتمون ما أنزلنا من البينات والهدى من بعد ما بيناه للناس في الكتاب أولئك يلعنهم الله ويلعنهم اللاعنون. يعني فلا يقتصر الأمر على المبتدع، بل يتناول الأمر من سكت عنه، فإنه يتناوله الذم والعقاب، لأن الواجب البيان والتوضيح للناس، وهذه وظيفة الردود العلمية المتوفرة الآن في مكتبات المسلمين كلها تذب عن الصراط المستقيم وتحذر من هؤلاء، فلا يروج هذه الفكرة، فكرة حرية الرأي وحرية እዚ ዝገለጽናዮ ናይዚ ኣያ እዚ ማለት እዩ። እቲ መጀመርታ እኑ ዝኾነ ሰብ ኣብ ሓቂ መንገዲ ዘይኮነ ሰብ ከም ዘሎ ዝፈለጠ እንድሕር ኮይኑ ግዴታ ከብርህ ኣለዎ ማለት እዩ። ሕጂ ኸኣ እዞም ሰሓባ ናይ ረሱል ሰለላሁ ዐለይሂ ወሰለም ኩሉ ዝረኣይዎ ዝሰምዕዎ ከመይ ከም ዝነበረ ኣብጺሖምልና ምሉእ ዘይጎደለ እንዳሃለወ፣ ሕጂ እንታይ ንርኢ ኣለና ንሰምዕ ኣለና ኣብዚ ዘመን እዚ ማለት እዩ፣ ወይ ኣብዚ እዋን እዚ፣ ጠብዓን ቀደም እውን ነይሮም እዮም፣ ሓድሽ ነገር ኣይኮነን። ግን ሕጂ ምናልባት እቲ ብቐሊሉ እቲ ቴክኖሎጂ ዓለም ሙሉእ ኣበይ ከም ዝበሃል መን ከም ዝበለ፣ ኣብ ግብፂ ኮይኑ ተዛረቦ፣ ኣብ ምስሪ ኮይኑ ተዛረቦ፣ ኣብ ልብናን ተዛረቦ፣ ኣብ ኣሜሪካ ተዛረቦ፣ ኣብ ኩሉ ክንሰምዕ ስለ ንኽእል እምበር፣ ቀደም ግን ዝዘብልዎ ነበሩ ኣብ መጻሕፍቲ ኣሎ። ብዙሓት ቅድሚ ሕጂ ሙደሊሊን ዝነበሩ ዑለማ ኣብ መጻሕፍቲ ኣቕሚጦሞ እንታይ ከም ዝብሉ ነበሩ፣ በዓል እብኒ ተይሚያ ድሕሪኦም ዝመጹ ገሊጾምልና እዮም። ላኪን ሕጂ ብቐሊሉ ንሕና መን ከም ዝዛረብ ንሰምዕ ኣለና ማለት እዩ። ንሳቶም እንታይ እዮም ዝብሉ? ንሕና ሰብኡት ኢና፣ ንሳቶም እውን ሰብኡት እዮም ነይሮም። ስለዚ ካብ ንሕና ንሳቶም ዝረስዕዎስ ንሕና ሓድሽ ዒልሚ ክነምጽእ ኢና ኢሎም እቲ ናይ ቅድሚ ሕጂ ዝነበረ ኩሉ ፍሪሶም ንሰሓባ ከም ሓሰውቲ ኣቕሪቦም ሕጂ ሓድሽ ዒልሚ ኢሎም ዝዛረቡ ብዙሓት ሰባት ኣለዉ ማለት እዩ። ጠብዓን እዚኣቶም ሓሰውቲ እዮም። ላኪን ግዜ ናይ ሓሰውቲ ስለ ዝኾነ፣ ኣብዚ እዋን እዚ እሳቶም ተሰማዕቲ ስለ ዝኾኑ ኣብ ዝኾነ መጃላት ወይ ኣብ ዝኾነ መድረኽ ንዓኣቶም ዕድል ስለ ተዋሃበ ደኣ እምበር፣ ሓሰውቲ ብዛዕባ ንረሱል ሰለላሁ ዐለይሂ ወሰለም ዝሕስዉ እቲ ታሪኽ ተቐሚጡ ዘሎ ሓሶት ኢሎም ዝዛረቡ ብዙሓት ይወፁ ንሰምዖምን ንሪኦምን ኣለና ማለት እዩ። ስለዚ ሰሓባ ኣብፂሖምልና ኩሉ ነገር እዚ እዩ። ከዓኒ እኑ ሓደ ሰብ ኣስሓብ ረሱል ሰለላሁ ዐለይሂ ወሰለም ዝዕኦም ዝሕሰቦም ማለት እዩ ዓቢ ነገር ከም ምዃኑ ካብቲ እስልምና ከዓ ከም ዝወፀ ማለት እዩ። فنقلوا ذلك بأمانة فهم لم يتركوا شيئا. እቶም ሰሓባ ርድዋንላህ ዓለይህም እቲ ቁርኣን ዝሰምዕዎ ይኹን ሓዲስ ዝሰምዕዎ ዓን ረሱል ሰለላሁ ዐለይሂ ወሰለም ይኹን እቲ ረሱል ሰለላሁ ዐለይሂ ወሰለም ኣብ ተግባር ዘውዕሎ ዝነበረ ኣብ ህይወቱ ዝርእይዎ ዝነበሩ ብዓይኖም ኩሉ ነገር ኣብፂሖምልና ሓንቲ ነገር ኣይገደፉን ማለት እዩ። فمن زعم أنهم قصروا وتركوا شيئا لم يبلغوا فإنه كذاب مفتر ضال مضل يشكك الناس في دين الله وفي حملته من صحابة رسول الله صلى الله عليه وسلم، وهو يخون الصحابة كما في طريقة أهل البدع يخونون الصحابة ويتهمون من أجل أن يسقطوا الواسطة بيننا وبين رسول الله صلى الله عليه وسلم. ስለዚ እንታይ እዚ ሕጂ እዞም ከምኡ ኢሎም ዝዛረቡ ዘለዉ ሰሓባ ረሲዖም ኣለዉ፣ ዘይነገሩና ፍልጠት ኣሎ ኢሎም ዝብሉ ሰባት እዚኣቶም ሓሰውቲ እዮም፣ ሓሳዊ እዩ፣ ሙፍተሪ ዘይኮነ ዝዛረቡ እዮም፣ ዳሉን ንርእሶም ዝጠፍኡ ንሰብ ዘጥፍኡ በዚ ናይ ዲንላህ በዚ ናይ እስልምና ከጠራጥሉ ዝደልዩ ሰባት ሓምላ ነዞም ሰሓባ ከዓ ጠብዓን ፈልጡ ኢኹም ግደፉ፣ ናይ ሺዓ ግደፍዎም፣ ካልኦት ፊረቅ መሊኡ ኣለዉ። ቁፅሪ ዘይብሎም ሰባት ብዛዕባ ረሱል ሰለላሁ ዐለይሂ ወሰለም ሕማቕ ዝዛረቡ፣ ብዛዕባ ዑመር፣ ብዛዕባ ኣቡበከር፣ ብዛዕባ ሙዓውያ፣ ብዛዕባ ኩሎም ሰሓባ ሕማቕ ዝዛረቡ መሊኦም እዮም ሕጂ ብዚ እዋን እዚ። ስለዚ እዚኣቶም እንታይ እዮም ድልየቶም? ንሳቶም መብፅሕቲ ናይ እስልምና ስለ ዝኾኑ እንታይ እዮም ክገብሩ ዝደልዩ? ንዓና ነቲ እስልምና ከጠራጥሩና ስለ ዝደልዩ ማለት እዮም። ንሕና ንክንጠራጠር እዚ ሰሓባ ከዓኒ ከም ዘየብፅሑልና ኢሎም ከኽፍኡ ስለ ዝደልዩ ንሰሓባ ብዛዕባኦም ሕማቕ ይዛረቡ ማለት እዮም። እዚኣቶም ካብ ኣህለል ቢድዓ ክኾኑ ይኽእሉ እዮም፣ ቢድዓ ዝገብሩ ኻይኒን ክኾኑ፣ ሙናፊቂን ክኾኑ ይኽእሉ እዮም፣ ብዙሕ ነገራት ክኾኑ ይኽእሉ እዮም። من أجل أن يسقطوا ንምንታይ እዮም ነቲ መንጎናን ኣብ መንጎ ረሱል ሰለላሁ ዐለይሂ ወሰለም ሰሓባ እዮም፣ ንሳቶም እዮም ኣብፂሖምልና። መታን ንዕኡ ከፍርስዎ እሞ ጠብዓን እንድሕር ንሳቶም ፈሪሱ ናሃቶም ፈሪሱ ናይ ረሱል ሰለላሁ ዐለይሂ ወሰለም ዘረባ ንክፈርስ ማለት እዩ። መጠረሽትኡ ካብ ረሱል ሰለላሁ ዐለይሂ ወሰለም ተፈሪሱ ከዓ ቁርኣን ክፈርስ ማለት እዩ። ሕጂ እዚ ዓላማኦም ብጣዕሚ ሕማቕ ዝኾነ ናይ ሸይጣን ስራሕ ምዃኑ የርእየና ማለት እዩ። فيجب الحذر من هؤلاء وأن نعلم قدر الصحابة ومكانتهم ርድዋኑላህ ዓለይሂም። ስለዚ እዞም ከምዚ ዓይነት ዝገብሩ ሰባት ክንጥንቀቖም ኣለና። ብዛዕባ ናይ ሰሓባ ርድዋኑላህ ዓለይሂም ከዓ ቦታኦም ዓብዪ ቦታ ከም ዘለዎም ክንፈልጥ ኣለና። ምክንያቱ ንሳቶም እዮም ናህና መልእኽተኛታት ማለት እዮም። ኣላህ ስብሓን ወተዓላ ካብ ጅብሪል ንጅብሪል ልኢኽዎ፣ ካብ ጅብሪል ንረሱል ስ ሰለም ተላኢኹ፣ ረሱል ስ ሰለም ንሰሓባ ነቶም ዝነበሩ ኣብፂሕሎም፣ ሰሓባ ከዓ ነቶም ድሕሪኦም ኣብፂሖምሎም፣ ወሃከዛ። ንሕና ኩሉ ብሪዋያ እዩ እስልምና። ሪዋያ ዓን ዝበሃል ዓን ፉላን፣ ዓን ፉላን፣ ዓን ፉላን ተባሂሉ ኣብ እስልምና ጥራይ እዩ ዘሎ፣ ኣብ ዲንና ጥራይ እዩ ዘሎ እዚ ሪዋያ ዓን ዓን፣ ያኒ ስጋብ ረሱሉላህ ሰለላሁ ዐለይሂ ወሰለም። ሓዲስ ሕጂ ዓን ፉላን ወዓን ፉላን ዓን ፉላን ተባሂሉ ስጋብ ረሱሉላህ ሰለላሁ ዐለይሂ ወሰለም ዝበጽሕ ኣብ ዲንና ጥራይ እዩ። ስለዚ በዚ ዓን ዓና ከኣንኢ፣ በዚ ስልሲላ ናይ ኣሓዲስ ከኣንኢ፣ በቲ ሓታ ቁርኣን መን ቀሪእዎ፣ ከመይ ኢሉ ተቐሪኡ፣ ኣቀራርኣ፣ እዚ ኩሉ ብማስረጃ እዩ በጺሑና ማለት እዩ። ጸወታ ኣይኮነን። እዚ ዕልሚ እዚ ኸዓ ኣብ እስልምና ጥራይ እዩ ዘሎ እምበር ኣብ ካልእ ዕልሚ ክንረክብ ኣይንኽእል ኢና። ወሊዛሊክ ንዑ እዩ ኸዓ ረብል ዓለሚን ቁርኣንን ሱናን ኩሉ ሓፊዝዎ። ለኣኑ ረብል ዓለሚን ዋዕዳ ኣትዩ ክሓፍዞ ቀዳማይ ነገር ብባዕሉ ስብሓነሁ ወተዓላ በቶም ዝመረጾም ህዝቡ ቀዳማይ፣ ካልኣይ ድማ በቲ ቋንቋ ዓረብኛ ማንም ኣትዩ ቁርኣን ክሕርፎ ክፍስሮ ከም ድላዩ ክቕይሮ ዘይክእል ቋንቋ ኣይከኣልን እዩ፣ ፍጹም ኣይከኣልን እዩ። ክቕይሩ ታሕሪፍ ቁርኣን ክገብሩ ተዝኽእሉ ነይሮም ቀደም ምሓረፍዎ ነይሮም። እቶም ኣህለ ሉቃ፣ እቶም ናይ ባዕሎም ዓረብኛ ዝኽእሉ ሰባት፣ በዓል ኣቡ ጃህል፣ በዓል ኩላቶም እዚኦም ዝነበሩ ኣብቲ እዋንቲ ዓረብኛ ከም ድላዮም ዝፈታፍትዎ ቁርኣን ኣትዮም ንሳቶም ምሓረፉ ነይሮም ክሕርፉ ተዝኽእሉ ነይሮም። ላኪን ኣይክእሉን እዮም ክሕርፉ። ቀዳማይ ነገር ከምቲ ዝወረደ እቲ ቁርኣን ሓንቲ ሓርፍ ወላ ሓንቲ ነገር ተተቐይራ ማዕና ከም ዝቕየር፣ ኣቀራርኣ ክንጋገ ከለና ከማነይ ማዕንኡ ከም ዝቕየር ክንፈልጥ ኣለና ማለት እዩ። ስለዚ ማንም መፂኡ ብቁርኣንን ብሓዲስን ክፃወትን ኣይኽእልን እዩ። ወጀዛሁሙላህ ኸይር እቶም ኩሎም ዑለማ ከኣንኢ ነዚ ኩሉ ዕድሚኦም ሙሉእ ኣጥፊኦም፣ ነዚ ዲን እዚ ተሓፊዙ ንክበፅሕ ስጋብ ሕጂ ኣስማቶም ስቕ ኢሉ መዓስ ኮይኑ ሽሞም ዝዝከር። ሱብሓነላህ፣ ሕሰብዎ እስከ እዞም ኩሎም ዑለማ ኩሉ ግዜ እብኒ ሓንበል፣ እብኒ ተይሚያ፣ ኢማም ሻፍዒ፣ ኢማም ማሊክ፣ እዚኣቶም ኩሎም ኣስማቶም እዞም ሰሓባ እዞም ኩሎም ዝዝከር ስቕ ኢሉ ድዩ ኣስማቶም ዝዝከር? ያዕኒ ረብል ዓለሚን ዝፈተወሎም ስለ ዝኾነ እኮ እዚኣቶም ስጋብ ሕጂ ኣስማቶም ብኸይርን ብጽቡቕን ዝዝከር ዘሎ። ወኢላ ክንደይ ሰብ ነይሩ እንዲ ኣብቲ እዋንቲ? ክንደይ ካብኦም ንላዕሊ ክንደይ ዝነበሮም ነይሮም እዮም ዘይዝክሮም፣ ሰብ ዘየልዕሎም፣ ታሪኾም ዘይለዓል፣ ዋጋ ዘይብሉ ታሪኽ ስለ ዝኾነ እዩ። ላኪን እዚኣቶም ሓቀኛታት ረቢ ዝፈትዎም ስለ ዝኾነ እቲ ስርሖም ትኽክል ስለ ዝነበረ ስጋብ ኢላ የውም ዲን ይዝከር ኣሎ። በዓል እብኒ ተይሚያ ካብ ቀደም ኣትሒዞም ስጋብ ሕጂ ይዝከሩ ኣለዉ። ዕልሚ ናሃቶም ነቶም ዝነበሩ ኣብቲ እዋንቲ ዝነበረ ናቶም ጠቒሙ ስጋብ ሕጂ ዝጠቅም ዘሎ ዕልሚ የርእየና ማለት እዩ። ሊዛሊክ እዚኣቶም ብቐሊሉ ብዛዕባ ሰሓባ ንሕና ደፊርና ብማንም ሰሓቢ ደፊርና ዝኾነን ዘይኮነን ክንዛረብ ብጣዕሚ ሓደገኛ ካብቲ ዲን ዘውፀአና ከም ምዃኑ ይገልጸልና ማለት እዩ። ቀጺሉ እንታይ ኢሉና? من أين جاءنا هذا القرآن وهذه الأحاديث وهذا الفقه إلا من حملهم وتحملهم عن الرسول صلى الله عليه وسلم، هم الذين حملوه لنا ورووه لنا كاملا، كل على قدر ما وهبه الله وكل على قدر طاقته، ما تركوا شيئا من دين الله إلا بلغوه كما تحملوه عن رسول الله صلى الله عليه وسلم، وهم موضع ثقة لأن الله اختارهم لصحبة نبيه والحمل عنه والرواية عنه، اختارهم الله لذلك، فيأتي من يتهمهم بالتقصير أو يتهمهم بالنقص، لا يقول هذا إلا ضال مضل يريد أن يقطع صلة الأمة بصحابة رسول الله صلى الله عليه وسلم، وبالتالي يقطع صلتهم برسول الله صلى الله عليه وسلم. نحن ما حضرنا مجالس رسول الله صلى الله عليه وسلم ولا سمعنا ما سمعناها، وبيننا وبينه قرون، فالصحابة الأكرمون رضوان الله عليهم هم الذين بلغونا عن رسول الله صلى الله عليه وسلم، فمقام الصحابة في الدين مقام عظيم، ولا يتهمون أنهم أخفوا شيئا أو كتموا شيئا ولم يبينوه. ስለዚ እንታይ ኢሉ ማለት እዩ? ንሕናሲ ካበይ ቁርኣን መፂኡና እንድሕር ኢልና፣ من أين جاءنا هذا القرآن؟ ቁርኣን ከመይ ኢሉ በፂሑና ንዓና? ኣሓዲስ ከመይ ገይሩ በፂሑና? ፍቅህ ንባዕሉ እቲ ዕልሚ ከመይ ኢሉ በፂሑና? ኢላ እሶም እቶም ሰሓባ ስለ ተፀመሙ፣ ስለ ዘብፅሑ፣ ካብ ረሱል ሰለላሁ ዐለይሂ ወሰለም ስለ ዝሰምዑ፣ ምስኡ ስለ ዝነበሩ፣ ኩሉ በብክእለቱ ገይሩ ኣብፂሖምልና ማለት እዩ እቲ ዕልሚ። ኩሉ ናሃቱ በቲ ናሃቱ ጣቃ፣ በቲ ናሃቱ ፍልጠት፣ በቲ ናሃቱ ዕልሚ ረቢ ዝሃቦ በቲ ክእለቱ ተጸሚሞም ነቲ ሓዲስ ንክሰምዑ ዑለማእ ካብ ክንደይ ዓዲ ንዓዲ ይኸዱ ነይሮም ማለት እዮም። ስለዚ እዚ ኩሉ ኣብፂሖምልና እንዳሃለዉ እዚኦም ሰባት እዚኦም፣ እዞም ሰሓባ እዚኦም ሓቀኛታት ኣይኮኑን ኢልና ክንዛረብ ብጣዕሚ ሓደገኛ ማለት እዩ። እሱ ከዓ እንታይ ማለት እዩ? እዚኦም ረቢ ዝኣመኖም፣ ረቢ ስለ ዝኣመኖም እኳ እዮም ምስ ረሱል ሰለላሁ ዐለይሂ ወሰለም ነይሩ። ረቢ መሪፅዎም፣ ኣሚንዎም፣ ምስ ረሱል ሰለላሁ ዐለይሂ ወሰለም ኮፍ ኢሎም፣ ሰሚዖሞ፣ ተቐሚጦም፣ ምስኡ ነቢሮም፣ ኩሉ ነገር ንዓና ከዓ ከም ዘብፅሑልና ገይሮም። ስለዚ ረቢ ዝመረፆም ሰባት እዮም እዚኣቶም። ቀሊል ነገር ኣይኮነን ማለት እዩ። ንዓኣቶም ምኽፋእ ማለት ነቲ ዲን ምኽፋእ ማለት እዩ። ስለዚ እዞም ሰሓባ እዚኦም ኣየብፅሑልናን እዮም ወይ ተጋግዮም ነይሮም ወይ ሙቀሲሪን እዮም ወይ ከምዚ ከመይ ተረዲእዎም ኢልካ ሕጂ ፈላጥ ኮንካ ምቕራብ ብጣዕሚ ሓደገኛ። እዞም ከምዚ ዓይነት ሰባት እዚኣቶም ያኒ ናይ ሸያጢን ተኸተልቲ ካብ ደቂ ሰባት ኮይኖም ማለት እዮም። ضال مضل يعني يريد أن يقطع صلة الأمة፣ ናይቲ ኡማ ረሱል ሰለላሁ ዐለይሂ ወሰለም ሲ ምስቲ ናሃታ ኡማ ምስቲ ነቢ ክቆርፅ ዝደለየ ማለት እዩ። ንምንታይ? ሰሓባ እዮም ንዓና ኣብፂሖምልና። ሰሓባ እዮም ምስ ረሱል ሰለላሁ ዐለይሂ ወሰለም። ንሕና ደኣ ምስ ረሱል ሰለላሁ ዐለይሂ ወሰለም ኮፍ ኣይበልናን፣ ኣይሰማዕናዮን፣ ኣይነበርን። ክንደይ ክፍለ ዘመን ሓሊፉ ኣሎ ማለት እዩ። ክንደይ 1400 ክፍለ ዘመን ሓሊፉ ኣሎ። ከመይ ጌርና ንሕና ረሱል ሰለላሁ ዐለይሂ ወሰለም ዝበሎ ክንፈልጥ ንኽእል? ኢላ ንሳቶም ተብፂሖምልና ማለት እዩ። ስለዚ ንዓኣቶም እትሃም ዝገብር ወይ ንዓኣቶም ዘካፍእ ዘይኮነ ዝብል ወሓታ ከይፈለጠ ዝኾነ ማንም ታራ ሰብ ከማን ሕጂ ንሳቶም ሓዲስ ሰሒሕ ዘይኮነ ወይ መውዱዕ ዝኾነ ወይ ትኽክለኛ ዘይኮነ ዘብፅሕ ስቕ ኢሉ ዝብትን እዚ ክፈልጥ ኣለዎ። ነቲ እስልምና ዘኽፍእ ከም ዘለዎ ክፈልጥ ኣለዎ ማለት እዩ። ከረጋግፅ ኣለዎ። ብዛዕባ እስልምና ብዛዕባ ዲን እንድሕር ኮይኑ ክሕተተሉ ምዃኑ ኣብ ቅድሚ ረቢ ክጥንቀቕ ኣለዎ ማለት እዩ። ወሊዛሊክ እዞም ንሰሓባ ዘካፍእዎም ማለት እዮም ትኽክለኛ ሰባት ከም ዘይኮኑ፣ ሰሓባ ከዓ እቲ ክእለቶም ኣብፂሖም እዮም። ሓንቲ ነገር ዝሓብእዎ ዕልሚ የለን፣ ኩሉ ግልፂ ገይሮምልና ማለት እዩ። قوله فهو مبتدع ضال مضل محدث في الإسلام ما ليس منه። ሕጂ ኣብቲ መጠረሽታ ነስ ዝገለፀና ማለት እዩ። እታ ዝበልናዮ ካብ መጀመርታ واعلم رحمك الله أنه لا يتم إسلام عبد ዝገለፅናዮ ስጋብ መጠረሽታ፣ ኣብቲ መጠረሽታ እንታይ ኢሉ? فقد كذبهم وكفى بهذا فرقة وطعنا عليهم فهو مبتدع ضال مضل محدث في الإسلام ما ليس منه። ስለዚ ብዛዕባ ነቶም ሰሓባ ከምኡ ዝበለ ማለት እዩ፣ ነቶም ሰሓባ ዘኽፈአ፣ ብዛዕባ ኣይብፅሑልናን እዮም ወይ ዝረስዕዎ ነገር እዩ ዝበለ እንድሕር ኢሉ ማለት እዩ፣ فقد كذبهم ሕስይዎ ማለት እዩ። وكفى بهذا فرقة وطعنا عليهم። እዚ ብዛዕባኦም ንዓኣቶም ምኽፋእን ጣዕን ምግባርሲ እኹል እዩ። ያኒ ካብኡ ዝኸፍእ ነገር የለን ማለት እዩ። መጠረሽትኡ እንታይ ኢሉ? فهو፣ እዚ ከምዚ ዓይነት ዝገብር ሰብ ማለት እንታይ እዩ? فهو مبتدع ضال مضل محدث في الإسلام ما ليس منه። እዚ ንኣብነት እዚ ከምዚ ዓይነት ሰብ እንታይ ኮይኑ ማለት እዩ? فهو مبتدع እንታይ እዩ? هذا هو قصد أن يحدث في الإسلام ما ليس منه። ብዛዕባ እስልምና ዘየለ ዘይኮነ ዝዛረብ ሰብ ማለት እዩ። እዚ ሰብ እዚ ሙብተዲዕ እዩ፣ ዳል እዩ፣ ሰብ መጥፍኢ፣ ሙድል ንባዕሉ ጠፊኡ ሰብ ዘጥፍእ፣ محدث في الإسلام ብዛዕባ እስልምና ዝዛረብ ዘየለ ዘይኮነ ما ليس منه። ከምቲ ዝበልናዮ ሕጂ ንኣብነት ቢድዓ፣ ኣህለል ቢድዓ ዘየለ ብዛዕባ እስልምና ዘምፅኡ፣ ንኣብነት መውሊድ ረሱል ኣሎ እዩ እስልምና ኢሎም ዝገብሩ፣ እዚ ቢድዓ እዩ፣ ኣብ እስልምና የለን። ረሱል ሰለላሁ ዐለይሂ ወሰለም ግበሩ ኣይበለን። ዝግበር ተዝኸውን ግበሩ ምበለና ነይሩ። ወካልእ ወካልእ ብዙሕ ቢድዓታት ኣሎ ማለት እዩ። ስለዚ فهذا هو قصده أن يحدث في الإسلام ما ليس منه ولا يتمكن من ذلك إلا إذا طعن في الصحابة وخونوهم وكذبوهم። ሕጂ ንኣብነት መውሊድ ረሱል ሰለላሁ ዐለይሂ ወሰለም ኣሎ እዩ ክንብል ከለና፣ እሞ ሰሓባ ነጊሮምና ዶ፣ ኣብፂሖምልና ዶ? ኣየብፅሑልናን። ስለዚ ከመይ ጌርካ ኢኻ እስኻ መፂኻ ድሕሪ ሰሓባሲ መውሊድ ናይ ረሱል ሰለላሁ ዐለይሂ ወሰለም ክነኽብሮ ዓመት ዓመትሲ በዚ እንዳሳዕሳዕና፣ እንዳ ድቤ እንዳወቃዕና፣ ገለ እንዳገበርና፣ እዚሲ ካብ እስልምና እዩ ትብልስ ካበይ ኢኻ ኣምፂኻዮ? እንታይ እዩ ደሊልካ ተበልካዮ? ካበይ ኣምፂእዎ ማለት እዩ? ረሱል ሰለላሁ ዐለይሂ ወሰለም ኢልዎ ዶ? እንድሕር ኢልዎ ኮይኑ ኣኪድ ሰሓባ ነጊሮምና ኣለዉ ማለት እዩ። ሰሓባ እንድሕር ነጊሮምና ድማ ኩሉ ኡማ ክትገብሮ ይግባኣ ማለት እዩ። ስለዚ ካበይ ኣምፂእና ደኣ እሞ ከምኡ ንብል ኣለና? እንድሕር ካብ ሱና ዘይረኸብና፣ እንድሕር ሓዲስ ዘይረኸብና፣ እንድሕር ቁርኣን ዘይረኸብና፣ እንድሕር ሱና ሰሓባ ዝበሉና እንድሕር ዘይረኸብና፣ ስለዚ ካብ ባዕልና ዘምፀናዮ ማለት እዩ። እዚ ከዓ ጠብዓን ካብቶም ዓለዊይን ድዮም ወላ ፋጢሚይን ድዮም ወላ ሺዓ ዝነበሩ ቅድሚ ሕጂ ከኽብሩ ዝጀመሩ እዞም ፊረቅ፣ እዞም ፊረቅ ጠብዓን ብዙሕ ነገር ናይ እስልምና ዘየለ እትዮሞ እዮም። እቲ ኖርማል እስላማይ ከዓ ሓቂ እንዳበለ ተቐቢሉ ዝገብሮ ዝጀመረ ማለት እዩ። እዚኦም ሱፊያ፣ እዚኦም ኩሎም እዚኣቶም ካብ ኣብቲ ብድዓ ዘለዉ ሰባት ማለት እዮም። ሓደ ካብኡ ንኣብነት ንረሱል ሰለላሁ ዐለይሂ ወሰለም ዓመት ዓመት እንዳደረፉ እንዳሳዕስዑ፣ ያዕኒ ኣብ ገሊኡ ዓድታት ኣሎ ኣብ ኣፍሪቃ ክትሪኦ ከለኻ ወላሂ ልዓዚም፣ ኣብ ረመዳን ኣብ መሳጊድ ክስዕስዑ ከለዉ፣ ያዕኒ ማ ሙምኪን፣ ያዕኒ እዚ እስልምና እዩ ኢልካ ትቕበሎ፣ ሙስተሒል። ያዕኒ እቶም እሶም ከምኡ ኢሎም ዝስዕስዑን እቶም ናይ ደረፍቲ ካልኦት ወላ ኖርማል ደርፊ ዝስዕስዑን ሓንቲ እንታይ ሽሙ ፍልልይ የብሉን። ኣላሁማ ኣብ መስጊድ ኮይኖም ጀለብያ ተኸዲኖም ጻዕዳ ተኸዲኖም ክስዕስዑ ከለዉ እዚ ዲን ተባሂሉ ካበይ የምጽኦሞ እዚ ነገር እዚ? ያዕኒ እንታይ ደኣ ከምዚ ገሊኦም ንኣብነት ኣብ መንጎ ክርስትያንን ወይ ካልእ ሃይማኖታት ዝነብሩ ሰባት ኩሉ ግዜ ጽልዋ ካበይ ይመጾም? ካብቲ ጎረባብቶም ዘለዉ እሳቶም ዝገብርዎ ነገር ይገብሩ፣ ቅን ቁሩብ ትለይ ናብቲ እስልምና ዓይነት ነገር የምስልዎ ማለት እዩ። ወህወ ኣስለን ለይሰ ሚነል ኢስላም፣ ካብ እስልምና ኣይኮነን። ናይ ምናልባት ካብ ወሰንይን መጺኡ ይኸውን፣ ካብዞም ኣህለል ቢዳዕ ወይ ድማ ካብ ክርስትያን ካብ የሁድ መጺኡ ይኸውን ይኽእል። ገለ ንኣብነት ሕጂ ኣብ ባህልና እንድሕር ርኢናዮ ንሕና ከም ሓበሻ ብዙሕ ባህልታት ኣሎ ንጥቀመሉ፣ ፍጹም ምስ እስልምና ተተሓዘ ነገር ኣይኮነን። ያዕኒ ሓራስ ትገብሮ፣ ሓዊ ትሰግር፣ ገለ ትገብር፣ ካራ ሒዛ ትኸይድ ንጅኒ፣ ክንደይ ነገራት ንሕና ቆልዑት ኮይና ንሰምዖ ንሪኦ ነበርና፣ ወለድና ወጎረባብቲ ዝገብርዎ ነበሩ ከማነይ ክንደይ ነገር ኣሎ። ኩሉ ቢድዓ እዩ፣ የለን ኣብ እስልምና ፈጺሙ ከምኡ የለን። ኣስላመይቲ ከመይ ጌራ ወሊዳ፣ እንታይ ከመይ ጌራ ትጥቀም፣ እንታይ እዩ እቲ ናሃታ ዋጅብ፣ እንታይ እዩ እስታት ኩሉ እስልምና ኣቐሚጥዎ እዩ። ስለዚ ንሕና ቅድሚ ባህልን ናይ ካልእ ሰባትን ቅድሚ ተኸቲልና ምኽያድ ናይ ግድን እቲ ዲንና ዝብሎ ደኣ ክንፈልጥ ኣለና እምበር፣ ድሕሪኡ ከም ዲን ገይሮም ሒዞሞ እዚ ቢድዓ እዩ ተበልካዮ መን ይስምዓካ? ንስኻ ሓድሽ ኣስላማይ መጺኻና፣ ንስኻ ወሃቢ ኢኻ፣ ንስኻ ከምዚ ኢኻ፣ ንስኻ ከምዚ ኢኻ ጥራይ ሽም ምልጣፍ ይኸውን ማለት እዩ። እስልምና እከለ ይብሉ፣ እከለ ይብሉ። ሼኽ መሓመድ ብን ዓብደልወሃብ ንኣብነት ከም እንታይ ሽሙ ገይሮም ሰብ ዘካፍኦ ዘምጽኦ ሽሙ፣ እዚ ሰብኣይ እዚ ኣብቲ እዋን ናሃቱ ነቶም ኣህለል ቢዳዕ፣ ነቶም ኣህለ ሽርክ፣ ንዕኦም እተቁላህ ተመለሱ፣ ናብቲ ሓቂ ዲን ተመለሱ ኢሉ ዘእተወ እዩ። ያዕኒ ብዛዕባኡ ምንም ዘይፈለጠ ሰብ ክዛረብ እንከሎ ብጣዕሚ ዘሕዝን እዩ። ሓደ ካብቶም ዑለማ ኣጅላእ ዝነበሩ ነቲ ሰብ ናብቲ ዲኑ ዝመለሰ ሰብ ማለት እዩ። ሕጂ እንድሕር ከምኡ ዓይነት ኢልካ ወሃቢ ይብለካ ሰብ ማለት እዩ። ግን ወሃቢ ስለ ዝኾንካ ኣይኮነን። ኣብ እስልምና ኣስላማይ ማለት ኩሉ በቲ ቁርኣንን በቲ ሱናን ኣቐሚጡልና እዩ። ወሊላሂ ልሓምድ ናይ ግድን ኣይኮነን። ማንም ፍርቃ ማንም ፍርቃ ተኸቲልና ናብ እከለ ናብ እከለ ተደጊፍና ንኸይድ ኣይኮነን። እንታይ ደኣ ኪታቡላህ ወሱነት ረሱል ሰለላሁ ዐለይሂ ወሰለም ስለ ዝኾነ፣ ወሊዛሊከ ኣብ ሙስሊም ኮንካ ኣህል ሱና ወልጀማዓ ዝበሃሉ እቶም ረሱል ሰለላሁ ዐለይሂ ወሰለም ዝወሰፎም ናሃቶም ተኸተልቲ ክንከውን ጥራይ ኢና ዝግበአና ማለት እዩ። እሱ ኸዓ እቶም ዓበይቲ ዑለማ ኣቐሚጦሞ እዩ። ኣየናይ እቲ ትኽክለኛ ሱና ነጊሮምና እዮም። እዚ ኸዓ ንሱ ዝገልጽ መጽሓፍ እዩ ማለት እዩ። ስለዚ እዞም ኣህለል ብድዓ ሒዞም ዝኸዱ ማለት እዩ፣ ብሰሓባ ጣዕኒ ዝገብሩ ማለት እዩ። أن يحدث في الإسلام ما ليس منه ولا ያዕኒ ሰሓባ ኸዓ يخونهم ويكذبهم وكذبهم، حينئذ هو يبتكر من عنده أشياء ويقول هذا هو الدين الذي يجب أن نسير عليه، هذا هو هدفهم في تكذيب الصحابة وتخوين። ንምንታይ እዮም ነቶም ሰሓባ ሓሰውቲ ዘግብርዎም ዘለዉ? መታን ሓድሽ ዲን ኣምጺኦም፣ ሓድሽ መልክዕ ኣምጺኦም ተኸተሉ ዝብሉና ዘለዉ። ሕጂ ኣብ ኩሉ ቦታታት ንሪኦ ዘለና ልክዕ ከምቲ ንሶም እስልምና ዝደልይዎ እምበር ከምቲ ዲንና ዝብለና ክንክተል ኣይደልዩናን እዮም። ያዕኒ ብጣዕሚ ዝገርመካ እዩ። እቲ እስልምና ዝብሎ ተቐሚጡ እዩ። ስለዚ ማንም መጺኡ በቲ ንሕና ልክዕ ንብሎ ተኸተሉ ክብለና ክንሰምዕ የብልናን። ዝመጸ ይምጻእ ማለት እዩ። ዘፍርሐና ነገር ክህሉ የብሉን። ለኣኑ ፊ ነሃያ ሓደ ሰብ እታ ዕድሚኡን እታ ኣጀሉን እያ ትውድኦ እምበር ማንም ሰብ ከዘንግዖን ወይ ከደንጉዮን ወይ ከቐልጥፎን ኣይክእልን እዩ። ወሊዛሊክ እዚ ዲን ስለ ዝኾነ ኣብ ዲን ዘይኮነ ነገር ክንዛረብ ኣይፍቕደልናን እዩ ማለት እዩ። እሳቶም ከዓ ዝፅዕሩ ዘለዉ ነቶም ሰሓባ ዘኽፍእዎም መታን እቲ ንሕና ዘተኣሳስረና ምስ ሰሓባን ምስ ረሱል ሰለላሁ ዐለይሂ ወሰለም ከፈላልዩና ስለ ዝደልዩ፣ ከም ድላዮም ናሃታቶም ሓሳብ ኣምፂኦም ንዓና ዲን ኢሎም ከእምኑና ስለ ዝደልዩ፣ ልክዕ ከምዞም ኣህለል ቢዳዕ ወልፊራቅ ኮይኖም ዘለዉ ሕጂ ማለት እዩ። ስለዚ እንታይ ኢሉ ማለት እዩ? ليضيعوا للناس دينا من عند أنفسهم، ليضعوا للناس دينا من عند أنفسهم وبحسب عقولهم وآرائهم። ከም ድላዮም እቲ ዘድለዮም ዲን ከቕምጡ ስለ ዝደልዩ፣ ሕጂ ሓደ ሙብተዲዕ 150 መጽሓፍ ጽሒፈ ብዛዕባ እስልምና ይብለካ ኣሎ። መሊኦም ኣለዉ ዝጸሓፉ። ላኪን ሃል ንሱ ስለ ዝጸሓፉ ትኽክለኛ ማለት እዩ? ኣይኮነን። እንታይ ደኣ ነቲ ከምኡ ከምኡ ዝኣምሰሉ ሰባት ግን ተኸቲሎም ዝኸዱ ኣኪድ ኣይስእንን እዩ ማለት እዩ። ስለዚ ንሕና የጅብ ኢሉ أن نأخذ عن شيوخ وآرائهم وأن نأخذ عن شيوخ الضلال عقولهم وآرائهم وأن نأخذ عن شيوخ الضلال وأئمة الضلال الذين بدلوا سنة الرسول صلى الله عليه وسلم. እንታይ እዮም ዝደልዩና ዘለዉ ሕጂ? ካብቶም ሽዩኽ ደላል ዝኾኑ፣ ካብቶም ሓቀኛታት ዘይኮኑ ዓሊማት፣ ካብኦም ተኸቲልና ንሕና ዲንና ቀይርና ክንከይድ ስለ ዝደልዩና ዘለዉ እዮም፣ ካልእ ኣይኮኑን ማለት እዩ። وبدلوا سنة الرسول صلى الله عليه وسلم بالكذب وزيفوا مشايخ وأسانيد من عندهم مخالفة لمصادر الإسلام، وهذا شيء واضح موجود في تراثهم وأفكارهم. እዚ ኸዓ ዘሎ ዘቕመጥዎ ዑለማእ ዝገለጹልና፣ ሕጂ እውን ጠብዓን ንዕኦም ተኸቲሉ ዘብርህ ሰብ መሊኡ ኣሎ እዩ ማለት እዩ። لكن بحمد الله أنه بقي ما بأيديهم من الضلال محاصرا تكشفه أضواء الحق وأنوار الوحي تكشف ما عندهم من هذا الكذب الكثير المدون في كتبهم. ስለዚ እዚ ሓሶት እዚ ሓቂ ዘይኮነ ከዓኒ ኣብቲ መጻሕፍቶም ኣቕሚጦሞ ዘለዉ ከኣ ካልኦት ዑለማእ ከኣ እቶም ሓቀኛታት ዑለማእ እቶም ፈላጣት ከኣ ንሳቶም ኣየናይ እቲ ሓቂ ኣየናይ እቲ ዘይሓቂ መምዮም ኣቕሚጦምልና ኣለዉ ማለት እዮም። ሕጂ ኣብ ዓበይቲ ዑለማእ ጥራይ ዘይኮነ ኣብ ኖርማል መዓልታዊ ዕለታዊ ሓሰውቲ ሰባት ከማነይ ብዙሕ ከጋጥመና ይኽእል እዩ። ያዕኒ ስብሓንላህ ክትሪኦም ከለኻ ክትዛረቡ ከለዉ ትኽክለኛ ሰባት መሲሎም፣ ያዕኒ ዕልሚ ዘይብሎም፣ ፍልጠት ዘይብሎም፣ ንሳቶም መወጅሂን ኮይኖም፣ ንሳቶም ከም ፈላጣት ኮይኖም ብዙሕ ነገር ከቕርቡን ክዛረቡን ትሰምዕ ማለት እዩ። ንሳቶም ካብቶም ያዕኒ ኣሸር ኸልቂላህ፣ እቶም ዝኸፍኡ ካብ ሰባት ካብ ረቢ ዝኸለቖም ክኾኑ ይኽእሉ እዮም። ላኪን ብዙሕ ሰብ ኣይፈልጦምን እዩ። ለኣኑ እቲ ናቶም ተግባራት ብዙሕ ሰብ ዘይፈልጦም ክኸውን ይኽእል እዩ። ሊዛሊክ እቲ ሙናፊቂን ኣብ ኩሉ ዘማን፣ ኣብ ኩሉ ካብ ቀደም ዝነበሩ፣ ኣብዚ እዋን እውን ዘለዉ፣ ቅድሚ መጻኢ እውን ክህልዉ እዮም ማለት እዮም። ሊዛሊክ ሓደ ሰብ ንባዕሉ ሕማቕ ስራሕ ሰራሓይ እንዳሃለወ፣ ንባዕሉ ትኽክለኛ ከምኡ ኣተግባራይ ዘይኮነ፣ ንሱ ግን ንኻልእ ሰብ ከምኡ ከም ዝገብር ኮይኑ ክቐርብ ከሎ ግን፣ ጠብዓን ብዙሕ ሰብ ዘይፈልጦ ክድልሎ ይኽእል እዩ። ያዕኒ ገረር ክገብር ይኽእል እዩ። ማሻኣላህ ብጣዕሚ ኣዘራርብኡ፣ ኣቀራርብኡ ደስ ዝብል ስለ ዝኾነ ብዙሕ ሰብ ክሰምዖ ይኽእል እዩ። ላኪን ንዕኡ ዝፈልጥ ሰብ፣ ሓቂ ዝፈልጥ ሰብ ግን ፈጺሙ ኣይሰምዖን እዩ ማለት እዩ። ምኽንያቱ ዘስተባህል፣ ዘስተውዕል ሰብ ኣይሰኣንን እዩ ማለት እዩ። ወሊዛሊክ ኣብ ኩሉ ዓስር፣ ኣብ ኩሉ ቦታ፣ ኣብ ኩሉ ይንኣስ ይዕበ ማለት እዩ። እዚ ብዓቢኡ፣ ኣብ ዲን ብዓቢኡ ክኸውን ከሎ፣ ሓታ ኣብ ሓቀኛ መሲሉ ዝቐርብ ሰብ እውን ኣብ ብዙሕ ቦታታት ከጋጥሙና ስለ ዝኽእሉ፣ እዚኣቶም ከኣ ሓቀኛታት መሲሎም፣ ፍልጠት ከም ዘለዎም መሲሎም፣ ንሰብ ኸይሪ ከም ዝፈትዉ መሲሎም ብዙሕ ነገር ከቕርቡ ይኽእሉ እዮም። ላኪን ኣላህ ስብሓነ ወተዓላ እቲ ናሃቶም ሕማቕ ስራሕ ኩሉ ግዜ ከም ዝከሽፎም ግን የጋጥመና እዩ ማለት እዩ። ወሊዛሊክ እዞም ከምዚ ዓይነት ብዛዕባ ሰሓባ ሕማቕ ዝዛረቡ ከኣኒ ኣብ ቲቪ ዲና፣ ኣብ ገለ ዲና፣ ኣብ ኩሉ ንሰምዖም ከኣኒ ፊ ኒሃያ ኩሉ ሰብ ይገልጾም እዩ፣ ይፈልጦም እዩ። ንኣብነት ዓበይቲ ዑለማእ ንብሎም ዝነበርና ሰባት፣ ብዙሕ ንሰምዓሎም ዝነበርና ሰባት ሕጂ ኣብዚ እዋን እዚ ናይ ዑመላእ ኮይኖም ተረኺቦም ማለት እዮም። ናይ መንግስቲ መበጻጻሕቲ፣ ናይ ሓሰውቲ፣ ሙናፊቕን ኮይኖም ተረኺቦም ማለት እዮም። ማንም ክጥርጥሮም ዘይክእል ዝነበረ ሰብ ማለት እዩ። ክሰምዖም ከሎ፣ ዕልሞም ከቕርቡ ከለዉ ብጣዕሚ ዘኽብሮም ሰብ ዝነበረ፣ ላኪን ኣላህ ስብሓነ ወተዓላ መጠረሽትኡ ከሺፍዎም ማለት እዮም። ወሊዛሊክ ይዕበ ይንኣስ እቲ ሓቂ ዘሎ መንገዲ ኩሉ ግዜ ሓቂ ረብል ዓለሚን ምስኡ ስለ ዘሎ፣ ኩሉ ግዜ እቲ ሓቂ ናሃቱ ከምቲ ያዕኒ ወለድና ዝብልዎ ማለት እዮም፣ ሓቅን ማይን እንዳሓደረ ይጸሪ። ኩሉ ግዜ ሓቀኛ እንድሕር ኮይኑ እቲ ሓቂ መጠረሽትኡ እዩ ዝወጽእ ማለት እዩ። እቲ ሓሶት ከኣ ኩሉ ግዜ እንዳተመመየ ይወጽእ ማለት እዩ። ኣላህ ስብሓነ ወተዓላ ኣብ ቁርኣን እንታይ ይብለና? ኣላህ ስብሓነ ወተዓላ ኣብ ሱረት ኣልኣንብያ እንታይ ኢሉ? ኣያ 18 ማለት እዩ። بل نقذف بالحق على الباطل فيدمغه فإذا هو زاهق ولكم الويل مما تصفون። ያዕኒ ኣላህ ስብሓነ ወተዓላ ኩሉ ግዜ እቲ ሓቂ ሲ ነቲ ባጥል፣ ነቲ ሓቂ ዘይኮነ የብርሆ ማለት እዩ። ኣላህ ኣብዚ ኣያ እዚ ክገልጽዎ እንከለዉ እንታይ ኢሉ? ተፍሲር ኣጠበሪ እንታይ ኢሉ? يقول تعالى ذكره ولكن ننزل الحق من عندنا وهو كتاب الله وتنزيله على الكفر وأهله فيدمغه يقول فيهلكه كما يدمغ الرجل بأن يشجه على رأسه شجة تبلغ الدماغ وإذا بلغت الشجة ذلك من المشجوج لم يكن له بعدها حياة. وقوله فإذا هو زاهق يقول فإذا هو هالك مضمحل، كما حدثنا محمد بن عبد الأعلى قال ثنى ابن ثور عن معمر عن قتادة فإذا هو زاهق قال هالك. ሕጂ እዚ ተፍሲር ክፍስርዎ ከለዉ ማለት እዩ፣ እኑ እቲ ኣላህ ስብሓን ወተዓላ እቲ ሓቂ፣ እቲ ቁርኣንን እቲ ሱናን፣ እቲ ሓቂ ምስ ኣውረዶ ማለት እዩ፣ ነቶም ኣህል ኩፍሪ ይኹኑ ወላ ነቶም ኣህል ሽርክ ይኹኑ፣ ያዕኒ ከምዚ ሓደ ሰብ ኣብ ግንባሩ ክትሃርሞ ከለኻ፣ ያዕኒ ሓንጎሉ ክትሰብሮ ከለኻ ተሰቢሩ ዝመውት ማለት እዩ። ያዕኒ ከምኡ ማለት እዩ። እቲ ሓቂ፣ እቲ እስልምና ምምፅኡ ነቲ ናሃቶም ኩፍሪ፣ ነቲ ናቶም ደላል፣ ነቲ ናቶም ሓቂ ዘይኮነ ዘረባ፣ ነቲ ኩሉ ዘጥፍእ ማለት እዩ። ያዕኒ እቲ ሓቂ ሲ يقلب عليه فهو زاهق፣ እቲ ጠፋኣይ እዩ ማለት እዩ። بل نقذف بالحق على الباطل፣ ያዕኒ ኩሉ ግዜ ኣብ ኩሉ ቦታ ማለት እዩ፣ ኣላህ ስብሓን ወተዓላ እቲ ሓቂ ነቲ ሓሶት ዝኾነ ይቐትሎ ማለት እዩ። እቲ ሓቀኛ ክዛረብ ከሎ እቲ ሓሳዊ ይጠፍእ ማለት እዩ። ላኪን ኩሉ ሓሳዊ ጥራይ ዝዛረብ እንድሕር ኮይኑ፣ እቲ ሓቀኛ ሱቕ እንድሕር ዝብል ኮይኑ፣ እቲ ሓቂ ዘየፍልጥ እንድሕር ኮይኑ፣ እቲ ሓሳዊ ንግዚኡ ቦታ ዘለዎ፣ ንግዚኡ ዝተሰማዓይ፣ ንግዚኡ ንፉዕ ክመስሎ ይኽእል እዩ። ላኪን እቲ ናሃቱ ሓሶት፣ እቲ ናቱ ድንቁርና፣ እቲ ናሃቱ ሓቂ ዘይኮነ ዘቕርቦ ግን ውዒሉ ሓዲሩ ከም ዝጠፍእ ንሕና ኩሉ ግዜ ርግፀኛታት ክንከውን ኣለና። لأنه رب العالمين እዚ ዲን እዚ ስለ ዝሓፈዞ፣ أي واحد መፂኡ ከዓኒ ኣብዚ ዲን እዚ ማለት እዩ ክፃወት እንተፈተነ ንባዕሉ ዳኢ ክጠፍእ እምበረይ ነቲ ዲን ክንድዚኣ ዝትንክፎ ነገር የለን። ስለዚ እቲ ኒፋቅ ንባዕሉ ኣብዚ እዋን እዚ ሓቂቀተን ብጣዕሚ ዝገርመካ፣ ብዙሓት ሰባት ንኣብነት ሕጂ ዑለማ ኢሎም ናሃቶም ሰሚዖም ወይ ናሃቶም ቪድዮ ይልእኹ። እዞም ሰባት እዚኦም ትኽክል ኣይኮኑን ዝዛረቡ፣ ሓቂ ብዛዕባ እስልምና ኣይኮኑን ዝዛረቡ። ላኪን እቲ ሰብ ከየረጋገፀ እዚ ዲን እዚ ንስክሕተተሉ ኢና ከይበለ ብዙሕ ዘዘውትርዎ እዚ፣ ነዚ ከምዚ ዓይነት ዝመልስ መውዱዕ እዩ እዚ ሸርሒ ሱና ዝገልፀልና ማለት እዩ። أسأل الله سبحانه وتعالى እቲ ሓቀኛ መንገዲ፣ ኣብቲ ሓቀኛ መንገዲ፣ እቲ ሓቀኛ መንገዲ ከፍልጠና ወብቲ ሓቀኛ መንገዲ ቀጥ ከብለና። إنه نعم المولى ونعم النصير። ካብቶም ሙናፊቂን፣ ካብቶም ደጃሊን፣ ካብቶም ሓሰውቲ رب العالمين ካብኣቶም ከዓ ረቢ የርሕቐና። ካብኣቶም ከዓ ንኢ ረቢ ይሕፈዘና፣ ንዓናን ንደቅናን ንሕብረተሰብናን ማለት እዩ። لأنه ሓደ ሰብ ብዙሕ ፈሳድ ክገብር ስለ ዝኽእል፣ ብዙሕ ሽግር ክገብር ስለ ዝኽእል፣ رب العالمين يحفظنا جميعا بحفظه، إنه على ذلك لقدير. وآخر دعوانا أن الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.